ዕዙዝ ሰላምታና ተቐበሉ ናይ እዚ ዩቲዩብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘዳለኹም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። ንፍኖም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ናይ ኢራንን ኣሜሪካን ግጭት ናብ ዝኸፍአ ኩነታት ገጹ ኣብ ምምራሕ ኮይኑ ኣቓልቦ ዓለም ስሒቡ ኣሎ። ናይ ኣሜሪካ መራኸቢ ውግእ ብበዝሒ ናብ ኢራን ቀሪበን ከፈራርሓ ድሕሪ ምጽናሐን መጥቃዕቲ ድሮን ካብ ወገን ኢራን ምፍታኑ ስዒቡ፣ እታ ብዘይ ሰብ እትዝወር ነፋሪት ኣብ ልዕሊ ናይ ኣሜሪካ ጀት ውግእ ተተኳሲ ምስ ወደቐት፣ ናይ ኣሜሪካ ነፋሪት ውግእ ንድሕሪት ከም ዝሰሓበት ተሰሚዑ ኣሎ። ቅድሚ ሕጂ ካብ መሬት ኢራን ካብ ዝነበሮ ርሕቀት ገለ ኪሎ ሜትራት ንድሕሪት ምምላሰን ተገሊጹ። እቲ መጥቃዕቲ ምፍጻሙ ስዒቡ ፕሬዚዳንት ኣሜሪካ ዶናልድ ትራምፕ ንኢራን ቀጥታዊ መልእኽቲ ኣመሓላሊፎም ኣለዉ። ኣብ መንጎ ኢራንን ኣሜሪካን ኣብ ውሽጢ ቱርኪ ክካየድ ዝነበሮ ድርድር ብጠለብ ኢራንን ናብ ኦመን ተሰጋጊሩ ናብ ጽባሕ ከም ዝካየድ ተነጊሩ ኣሎ። ንሰሙናት ዝጸንሐ ውጥረት ክሃድእ ተባሂሉ ዘሎን ብሚልዮናት ሰባት ዝጽበ ዘሎን ናይ ኣሜሪካን ኢራንን ብዛዕባ ኒውክለራዊ መደብ ዘተኮረን ፕሬዚዳንት ኣሜሪካ ዶናልድ ትራምፕ ነቲ ናይ ዓርቢ ኣኼባ ተዓዚቡ ድሕሪኡ ኢራን ቀዳም ሰንበትን ከመይ ከም እትኸውን ዝውሰነላ ክብሉ ብምግላጾም ኲናት ክውላዕ ወይ ድማ ኲናት ውጥረትን ከቋርጥ ዝኽእል ኣኼባ ጽባሕ ኣብ ኦመን ከም ዝካየድ ተመልኪቱ ኣሎ። ብክልቲኣን ሃገራት መንጎ ዝተፈጠረ ናብ ኲናት ዘምርሕ ዘሎ ውጥረትን ንምህዳእ ቱርኪ ጻዕሪ ክተካይድ ድሕሪ ምጽናሓ እቲ ዝርርብ ኣብ መወዳእታ እዚ ሰሙን ኣብ ኢስታንቡል ከም ዝካየድ መዓልቲ ተቖሪጹሉ እኳ እንተነበረ ምኽንያቱ ክሳብ ሕጂ ንመራኸቢ ብዙሃን ብዕሊ ብዘይተገለጸሉ ኩነታት ኢራን እቲ ቦታ ድርድር ናብ ኦመን ክሰጋገር ብምሕታት እቲ ቦታ ድርድር ናብ ኦመን ከም ዝተሰጋገረ ተመልኪቱ ኣሎ። ኢራን ኣብ ልዕሊ ናይ ኣሜሪካ መራኽብ ውግእ መጥቃዕቲ ክትፍጽም ፈቲና ነይራ። ናይ ኣሜሪካ ነፈርቲ ውግእ ብዘይ ሰብ ትዝወር ነፋሪት ተተኩሳ ከም ዝወደቐትን ጸብጻባት ምስ ወጸ ኣብ ከባቢ ኢራን ዝርከባ ናይ ኣሜሪካ ሰራዊት ናብኣቶም ትመጽእ ዝነበረት ሓንቲ ብዘይ ሰብ እትዝወር ነፋሪት ምውቃዓን ምውዳቓን ድሕሪ ምግላጾም ኣብ መንጎ ኣሜሪካን ኢራንን ዝተሓሰበ ዝነበረ ድርድር ዕንቅፋት ከጋጥሞ እዩ ተባሂሉ ተሓሲቡ እኳ እንተነበረ እቲ ኣኼባ ግና ከም ዝካየድ ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ኣረጋጊጾም እዮም። ትራምፕ ኣብ ዋይት ሃውስ ንጋዜጠኛታት ኣብ ዝሃብዎ መግለጺ ከም ዝበልዎ ክልቲኤን ሃገራት ሕጂ እውን ዝርርበን ከም ዝቕጽላ ገሊጾም። እቲ ናይ ዓርቢ ኣኼባ ናይ ኢራን መጻኢ ዕድል ዝውሰንን ናይቲ ዞባ ቀጻሊ ሰላም ወይ ድማ ናብ ዝኸፍአ ኲናት እንኣትወሉ እንርእየሉን ክብሉ ገሊጾም እዮም። ትራምፕ መጠንቀቕታ ዝሓዘለ ኣብ ዝኾነ ዘረባኦም ክቕጽሉ ከለዉ ኣብ ቀጻሊ ዝኸውን ነገር ክትርእይዎ ኢኹም። ካብዚ ቅድሚ ሕጂ ንኢራን ተደጋጋሚ ዕድል ተዋሂብዋ ነይሩ፣ ግና ዕድል ኣይተጠቐመትሉን። ሽዑ ዝወሰድናዮ ናይ ሚድናይት ሃመር መጥቃዕቲ ክዝክሮ እየ፣ ኣይርስዖን እየ። ብዙሕ ኣዋርሕ ኣይኮነን ዝበሉ ትራምፕ ከምዚ ዓይነት ወፍሪ ዝደልዩ ኣይመስለንን። ስለዚ ካብ ዝሓለፈ ትምህርቲ ዝወሰዱ ይመስለኒ። ነዚ ሓሲቦም ድሌት ኣሜሪካ ከም ዝፍጽሙ መጠንቀቕታ ሂበዮም እየ። እዚ እንተዘይኮይኑ ዝቕጽል ነገር ክንርኢ ኢና ኢሎም እዮም። እዚ ከምዚ ኢሉ ከሎ ናይ ኣሜሪካን ኢራንን ግጭት ንዕዳጋ ዓለም ብላዕለዋይ ደረጃ ኣናዊጽዎ ኣሎ። ዋጋ ወርቂ እውን ብላዕለዋይ ደረጃ ሰማይ ዓሪጉ ኣሎ። ወነንቲ ሃብቲ ከም ውሑስ መእተዊ ገንዘብ ዝቖጽርዎ ወርቂ ኣሜሪካ ናይ ኢራን ድሮን ምውቃዓ ስዒቡ ዋግኡ ዳግም ካብ 5,000 ዶላር ኣሜሪካ ንላዕሊ ክብ ምባል ተመልኪቱ ኣሎ። ፕሬዚዳንት ኣሜሪካ ዶናልድ ትራምፕ ሓድሽ ሓላፊ ቤት ፍርዲ ንምሻም ድሕሪ ምምራጾም ዋጋ ወርቂ ምጉዳሉ ዘርኢ እኳ እንተነበረ ዋጋ ወርቂ ናይ ኣሜሪካ ንግዳዊ ፖሊሲ፣ ዞባዊ ፖለቲካዊ ዘይምርግጋእ ግጭትን ስዒቡ ብብርቱዕ ፍጥነት ለውጢ ከርኢ ከሎ ማእኸላይ ባንክታት ግዝኣቶም ወሲኾም እዮም። ረቡዕ ዋጋ ወርቂ ካብ 5,061 ዶላር ክብ ክብል ከሎ እዚ ኣብ ዝሓለፈ ዓመት ኣብ ተመሳሳሊ እዋን ካብ ዝነበሮ ዋጋ ብ80 ሚእታዊ ብልጫ ከም ዘርኣየ ገይርዎ ኣሎ። ኣሜሪካ ኣብ ዓረብ ባሕሪ ናብ ዝርከባ ነፈርቲ ዝጸውር መርከብ ብሓይሊ ተቕርብ ዝነበረት ናይ ኢራን ድሮን ምውቃዓ ድሕሪ ምግላጸን ቃል ኣፈኛ ሰራዊት እታ ሃገር ነዚ ምስ ኣረጋገጸ ናብ ዝኸፍአ ኲናት ይእቶ እዩ ብዝብል ስግኣት ዕዳጋ ኣክስዮን ከቢድ ቅልውላው ኣጋጢምዎ ኣሎ። በዚ ብዝተኣሳሰረ ዜና መንፈሳዊ መራሒ ኢራን ኣያቶላ ዓሊ ካሚነይ ካብቲ ምስ ኣሜሪካ ናብ ዝኣቱ ደም ዘፋስስ ኲናት ሃገሮም ንኸይኣትዉ ብርቱዕ ምንቅስቓስ የካይዱ ከም ዘለዉ መራኸቢ ብዙሃን ገሊጸን እየን። ናይ ኣሜሪካን ኣሶሺየትድ ፕረስ ንናይ ኢራን መራኸቢ ብዙሃን ብምጥቃስ ከም ዝገለጾ መንፈሳዊ መራሒ ኣያቶላ ዓሊ ኣብ ውሽጢ ውጥረት ኢራንን ምስ ኣሜሪካ ናብ ሙሉእ ኲናት ንኸይኣትዉ ብርቱዕ ጥንቃቐ ዝተመልኦን ዲፕሎማስያዊ ኣገባብ ይኽተሉ ከም ዘለዉ ጸብጻባት ገይሩ ኣሎ። ካብ ቴህራን ዝወጹ ዘለዉ ሓበሬታታት ከም ዘመልክትዎ ሰራዊት ኢራን ሰውራዊ ዘበን ኣብ ዝተፈላለዩ ግንባራዊ ወታደራዊ ተንኮላት ንምፍጻም ድልዋት እዮም እኳ እንተተባህለ ኣያቶላ ዓሊ ግና ነገራት ካብ ቁጽጽር ወጻኢ ኮይኖም ኣሜሪካ ኣብ ልዕሊ ኢራን ወታደራዊ ስጉምቲ ንኸይትወስድ ዝደፍእ ኩነታት ከይፍጠር ይሰርሑ ከም ዘለዉ ተመልኪቱ ኣሎ። እቲ ጸብጻብ ከም ዝብሎ እቲ መንፈሳዊ መራሒ ንበዓል ስልጣናትን ጀነራላትን ሰራዊትን እታ ሃገር ኣብ ዝወሰድዎ ስጉምቲ ገደብ ክገብሩን ቀንዲ ዕላማ ኣብታ ዞባ ንኣሜሪካ ምፍታን እምበር ናብ ዝኸፍአ ኲናት ንኣሜሪካ ንምእታው ከም ዘይኮነ ብምግላጽ ጽኑዕ ትእዛዝ ከም ዝሃቡን ተገሊጹ ኣሎ። ዓሊ ካሚኔ ነዚ መረጋገጺ ዝሓዙ ፕሬዚዳንት ዶናልድ ትራምፕ ቅድሚ ሕጂ ናይ ኢራን ኒኩለራዊ መደበር ዘዕኑ ሚድናይት ሃመር ዝተሰየመ ወፍሪ ከም ዝካየደ ደጊሞም ከካይድዎ ዝብል ብርቱዕ ስግኣት ኣብ ቤተ መንግስቲ ቴህራን ምሕዳሩ ተባሂሉ ኣሎ። በዚ ምኽንያት እዚ ኣያቶላ ዓሊ ብህዝቢ ጽኑዕ ናይ ቃላት ኲናት እኳ እንተተወርወሩ፣ ኣብ ውሽጢ ግና ናይ ዲፕሎማስያዊ ማዕጾታት ከይዕጸዉ ናይ ኣሜሪካ ቁጥዐ ዘህድእን ስልቲ ይኽተሉ ከም ዘለዉ ተንተንቲ ገሊጾም እዮም። ብኻሊእ ወገን ዋሽንግተን ናይ ኢራን ክልተ ገጽ ዘለዎ ኣካይዳ ብቐረባ ትከታተሎ ከም ዘላ ተመልኪቱ ኣሎ። ናይ ኣሜሪካ መራኽብ ውግእ ኣብ ወሽመጥ ባሕሪ ብጥንቃቐ ደው ኢለን ከለዋ፣ ናይ ካሚኒ ንድሕሪት ምባል ኣብ ጠረጴዛ ድርድር ለውጢ ከምጽእ ዶ ወይስ ንናይ ኣሜሪካ መጥቃዕትን ምክልኻል ዝተገበረ ግዝያዊ ተኸታሊ እዩ ዝብል ጉዳያት ኣዛራቢ ኮይኑ ኣሎ። ብሓፈሻ መንፈሳዊ መራሒ ኢራን ኣብዚ ዘሎ ተጨባጢ ኩነታት ሃገሮም ምስ ኣሜሪካ ንዝግበር ኲናት ድልውቲ ከም ዘይኮነት ብምርዳእ ናይ ዲፕሎማስን ወተደራዊ ስልትን ዝተሓዋወሰ ኣካይዶም ምምራጾም ተመልኪቱ ኣሎ። እዚ ከምዚ ኢሉ ከሎ ናይ እስራኤልን ናይ ኣሜሪካን ሰራዊት ንዝኾነ ኣጋጣሚ ምድላዋቶም ከትርሩ ከም ዝቐጸሉ ሓበሬታታት የመልክቱ። በዚ ብዝተኣሳሰረ ዜና ኣብ ወሽመጥ ፋርስ ከቢድ ውጥረትን ኣብ ዝነገሰሉ እዋን ፕሬዚዳንት ኣሜሪካ ዶናልድ ትራምፕ ምስ መዘነኦም ናይ ቻይና ዢ ጂንፒንግ ሰፊሕ ሽፋን ዘለዎ ወሳኒ ናይ ስልኪ ዝርርብ ከም ዘካየዱ ተገሊጹ ኣሎ። ኣብ ዋይት ሃውስን ኣብ መንጎ ቻይናን ዝተኻየደ ዝርርብ ካብ ንግዳዊ ታሪፍ ክሳብ ኒኩለራዊ ጉዳያት ኢራን ከምኡውን ብዛዕባ ኲናትን ሩስያን ዩክሬንን ብዕምቆት ከም ዝመኸሩ ተመልኪቱ ኣሎ። ኣብቲ ዝርርብ ዝተሰምዐ ዓብዪ ዜና ዝበሃል ፕሬዚዳንት ትራምፕ ኣብ ዝመጽእ ወርሒ ሚያዝያ ወይ ሚያዝያ ናብ ቻይና ቤጂንግ ተጓዒዞም ንፕሬዚዳንት ዢ ጂንፒንግ ብኣካል ንምርካብ መደብ ምሓዞም እዮም። ትራምፕ ከም ዝበልዎ እዚ ምብጻሕ እዚ ኣብ መንጎ ክልቲአን ሃገራት ዘሎ ንግዳዊ ኲናት ንምህዳእን ኣብ ልዕሊ ናይ ኣሜሪካ ፍርያት ሕርሻን ነዳድን ዝተጻዓነ ታሪፋትን ንምልዓልን ዝዓለመ እዩ ተባሂሉ ኣሎ። ይኹን እምበር ኣብቲ ናይ ስልኪ ዝርርብ ኣጀንዳ ዝነበረ ሕጂ እውን ኣሻቓሊ ደረጃ ዝርከብ ጉዳይ ኢራንን ቀንዲ ኮይኑ ምልዓሉ ተመልኪቱ ኣሎ። ቻይና ንኢራን ቀንዲ ንግዳዊ ገዛኢት መሻርኽቲ ኢኮኖሚ ብምዃና መጠን ትራምፕ ቤጂንግ ኣብ ልዕሊ ቴህራን ጸቕጢ ንኽትገብር ሓቲቶም እዮም። ብፍላይ ኢራን ኣብ ወሽመጥ ሆርሞዝ እትካየድ ዘላ ናይ ድሮን ባሕሪ ሓይልን ተንኮላትን ክተቋርጽን ቻይና ጸቕጢ ክትገብር ትራምፕ ድሌት ከም ዘለዎም ገሊጾም እዮም። ብተወሳኺ እውን ክልቲኦም መራሕቲ ብዛዕባ ቀጻልነት ኲናት ሩስያን ዩክሬንን መኺሮም። ትራምፕ ምስፍሕፋሕ ኒኩለራዊ ኣጽዋር ንምዕጋት ኣሜሪካን ቻይናን ሩስያን ብግዴታ ብሓባር ክሰርሓሉ ዝኽእላ ኩነታት ፍንጪ ሂቦም ተባሂሉ ኣሎ። በዚ ብዝተኣሳሰረ ዜና ፕሬዚዳንት ኣሜሪካ ዶናልድ ትራምፕ ፑቲን ተኹሲ ደው ንምባል ዝኣተውዎ ቃል ከም ዘኽበረ ብምግላጽ ንፕሬዚዳንት ኣወዲሶም እዮም። ሰራዊት ምክልኻል ሃገር ኢትዮጵያ ዝተቐተሉ ኣዘዝቲ ሰራዊትን ስነ ስርዓት ቀብሮም ከም ዝተፈጸመ ኣፍሊጡ። ኣብ ክልል ኣምሓራ ዝተቐተሉ እዞም ኣባላት ሰራዊት ንሉዓላውነት ሃገር ክብሉ ኣብ ውግእ ዝሞቱ እዮም ኢልዎም ኣሎ። ኢትዮጵያ ኣብ ዝሓለፈ ዓመታት ብልጽግና ሓንቲ እኳ ንሉዓላውነት ሃገር ዝገበረቶ ኲናት የለን። እንታይ ደኣ ኣብ ብዙሓት ሉዓላውነት ግዝኣታት ንጎረባብቲ ወረርቲ ሓይልታትን ክተረክብ እያ ተገዲዳ። እዚ ድማ ንሱዳን 50 ኪሎ ሜትር ግዝኣት ጎንደርን ንኤርትራ ብዙሓት ቀበሌታት ትግራይን ንደቡብ ሱዳን ድማ ወረዳታት ቀበሌታት ክልል ጋምቤላን ደቡብ ምዕራብ ኢትዮጵያን ዘረከበ ተግባር ዝፈጸመ እዩ እቲ ፕሬዚዳንት ብልጽግና። ኣብ ልዕሊ ጎረባብቲ ሓንቲ ጥይት ኣይተኮስናን ኢሉ ከም ዓወት ክገልጾ ከሎ ይስማዕ። ቅድሚ ብልጽግና ኢህወዴግ ኣብ 1983 ክሳብ 1984 መንግስቲ ድሕሪ ምዃኑ ኣብ ውሽጢ 5-6 ዓመታት ብዙሓት ኲናት ምስ ኩሎም ጎረባብቲ ሃገራት ብምባል ደረጃ ኣካይዱ እዩ። እንተኣመንኩም እንተዘይኣመንኩም ኣብ ዝሓለፉ 6 ዓመታት ምስ ሓንቲ እኳ ካብ ጎረባብቲ ሃገራት ካብ ኲናት ቃላት ሓሊፍና ሓንቲ ጥይት ኣይተለዋወጥናን ክብል ዶክተር ኣብይ ከም ዝተዛረበ ይርሳዕን። ከምዚ እናበለ ንክብሪ ሉዓላውነት ሃገር ዘይኮነስ ንበረከት መናእሰይት ሃገራት ኣብ ፖለቲካ ፍለይ ኣረኣእያ ዘጥፍእ ሰራዊት ሃገር ዘዋፈረ ብልጽግና ሎሚ ድማ ኣብ ክልል ኣምሓራ ንዝተቐተሉ ኣዘዝቲ ሰራዊት ክቐብር ከሎ ንሳቶም ዝተሰውኡ ንሉዓላውነት ሃገር እዮም ብምባል ገሊጹ ኣሎ። ንኽብርን ሉዓላውነት ሃገሮም ክብሉ ህይወቶም ዝኸፈሉ ኣዘዝቲ ሰራዊት ምክልኻል ሃገር ዓጽሞም ናይ ምዕራፍ ስነ ስርዓት ኣብ ዋግ ክምራ ሰቆጣ ኣብ ደብረ ገነት መድኃኔ ዓለም ደብሪ ብኽብሪ ከም ዝተኻየደ ገሊጽዎ። ዋግ ክምራ ስርዓት ብልጽግና ኣብ ቀረባ እዋን ንኣባላት ሚሊሽኡ እኳ ብዘይቕሬታ ብድሮንን ክጭፍጭፍ እምበር ንሉዓላውነት ሃገር ከኽብር ዝዘመተሉ ቦታ ከም ዘይኮነ ይፍለጥ። ምስ ገዛእ ርእሶምን ኣሕዋቶምን ንስልጣን ኣብይ ኣሕመድ ንኽጸንዕ ክብሉ ዝዋግኡ ሰራዊት ግና ንሉዓላውነት ሃገር ዝተኸፈለ መስዋእቲ ክብል ይገልጾ። ካብ 2014 ዓመተ ምህረት ጀሚሩ ንዝተቐተሉ ወታደራዊ ስድራ ቤቶምን ሓዘን ምግላጽ ኣቋሪጹ ከም ዝነበረ ዝፍለጥ እዩ። ሽዑ ብፍላይ ኣብ ከባብታት ደቡብ ኢትዮጵያ ኣብ ኲናት ትግራይን ብሰንኪ ዝተቐተሉ ወታደራት ስድራ ቤታት ካሕሳ ክሓቱ ምስ ጀመሩ ቀዳማይ ሚኒስትር ኣብይ ኣሕመድ ፍርቂ መዓልቲ እኳ ዘይተዋግኡ ወታደር ኩሉ ካሕሳ ኣይንኸፍልን ኢና ዝብል መምርሒ ሂቡ። ድሕሪኡ ፊልድ ማርሻል ብርሃኑ ጁላ እሺ ካሕስኦም ኢትዮጵያ እያ ኢሉ ከቋርጽ ምግባሩ ኣይዝንጋዕን እዩ። ናይ ድኻታት ደቂ ኢትዮጵያ ዝተኣኸብሉ ሰራዊት ምክልኻል ዝሓለፈ 7 ዓመታት ታሪኹ ኣብ ዝተፈላለዩ ቦታታት ምስ ገዛእ ርእሱ ኣሕዋትን ክዋጋእ ክቐትልን ምግባር እዩ። ኣብ ኲናት ትግራይን ኣምሓራን ይኹን ክልል ኦሮምያን ዝተጎድኡ ወይ ኣካሎም ዝጎደሉ ወታደራት ጉዳይ ድማ ኣብ ቀረባ እዋን መዛረቢ ዛዕባ ኮይኑ ከም ዝነበረ ዝፍለጥ እዩ። ምንጭታት ከም ዝገልጽዎ ብኣሽሓት ዝቑጸሩ እዞም ዝተጎድኡ ወታደራት ኣብ ዝተፈላለየ መዕቆቢ ቦታታት ተተሓሒዞም ከም ዘለዉ የርድኡ። እዚ ዝግበር ዘሎ ቀንዲ ምኽንያት ድማ ናብ ዝመጸሉ ከባብታት እንተኸይዶም ምስቲ ዝተቖረጸ ኣካሎም ኣብ ነፍሲ ወከፍ ቀበሌ እንተተንቀሳቒሶም መልክዕ ሰራዊት ምክልኻል ከም ዝባላሾ፣ ዝምልመልን ወታደር ከም ዝጠፍእን ብምባል እዩ። ብ2013ን ብ2014ን ከምኡውን ብ2015 ዓመተ ምህረት ብናይ ኢትዮጵያ ብዙሓት ሓይልታት እንተተፋነዉ እኳ ድሕሪኡ ግና ከም ቀዋሚ ስንኩላት ኣብ ቀንዲ መዓስከራት እታ ሃገር ጥራይ ክቕመጡ እዮም ተገዲዶም። ቁጽሪ እቶም ዝተጎድኡ ወታደራት ልዕሊ 30,000 ከም ዝኾኑ ድማ ሓበሬታታት የመልክቱ። ክቡራት ተኸታተልትና፣ ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።